ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶና እኳ ሕጊና ቤርዮ፣ ናዶና እኳ ሕጊና ቤርዮ። ይካሎ ጅግና ይካሎ። ድምፂ እልልታ ይወስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ዮናስ ደሴት ነምበር 1፣ ብርሃነ መሓሪ ነምበር 2፣ ስምረት መንገሻ ነምበር 3። ይከኣሎ ኩሉ ዝከኣሎ፣ መጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናዶም ናቕፋ ሕጊና ቤሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራት ፍጻመ ገያዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሰላም፣ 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 ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኩብ ኣሎ። ሃየ መንእሰይ ኣርክቦ ባና ናጽነት ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ። ኣብ ዓበትና ናብ ባሕተን፣ ኣብ ዓበትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ሂብካያ ዛንታ። ምግባር ሃይለ ይግደፍ በዓል ዓቕሊ፣ ዋና ሳሙኤል፣ ደሊና ኤፍሬም። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ። ከምዚ ሕጂ ደልዩ በፀሓይ። ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና። ባና ናጽነት ሚካኤል ተኽለ። ባና ናጽነት ወሊዑ ባና። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ሎሚ ምሸት እውን መደብና መደብ ደቂ ሓደ ልቢ ምስ ህሉው ኩነታት ዝበለቶ ኣርእስቲ ሒዛትልኩም ቀሪባ ኣላ። ናይ ሎሚ ምሸት ኣርእስትና ከኣ በትሪ ሓቂ ትቐጥን እምበር ኣይትስበርን እያ ትብል። ስለዚ ኣብዛ ኣተኲርና ሎሚ ምሸት ክነምሲ ኢና። ሰናይ ምክትታል። ርእይቶኹምን ሓሳብኩምን ክትህቡ ተደሊኹም ከኣ ከምቲ ልሙድ ኣብቲ ኢንባክስ ሃይ ክትብሉኒ ትኽእሉ ኢኹም። ስለዚ ኣብ ከምኡ ትብሉኒ ከኣ ሓንቲ እስኪ ምቕጥቃጥ ይፈውሶም፣ ምቕጥቃጥ ይፈውሶም፣ ምጽፋዕ ይፈውሶም ትብል ደርፊ ከስምዓኩም እምበር። ምቕጥቃጥ ይፈውሶም። ቱታ! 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 ቀደም ብጉራዴ ብዋልካ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንስ መን ይሳዕ? መን እዩ? ኣየወ ክትሓስቦ ገደል ወንገዛቲ። ደለይትና ኣማቶ ቅናት ዓመፅቲ ክንደርካ ክትፅብፅብ ግፍዖም ረባሓን ቀበርናዮም ኣይርኢ ሰላም ራህዋ ዘለዓለም። ምድረ ሰማይ ይላዘቕ ይጥመት ከም ኣፍ ዑንቂ ዝኸበ እስከ ታሕተዊት ዓለም መንቂ በሊና ዶ ከይንድበ ከም ጨርቂ ተሓሰብ ዶ ከይትቕበል ሓቂ ግዲ የብልኩምን ዓወት ናትና እዩ ሓላፋይ ጭንቂ ንሰላም ረጊጾም ህውከት ካብ መረጹ ኢዶም ይርከብዋ ምርር ብሓውና ይለቕመጹ ልዋም ንኽልኣዮም ትንፋስ ኣይንሃቦም ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናባቶም ተጠውዩ ኣብካ ተደሰቑ ኢዶም ተፈደዩ ዓለም ረየቶም ተጠሊዖም ከውዩ ኣብ ተጠቕመሉ ንዓል ዓምበርገራ ኣታ ኣታ ሓዝቢ ቁሩብ ልቢ ኣለዎ። እዚ ኩሉ ክንቆርር ርእሶም ከም እኽሊ ክዕጸድ ምሉቕ ኢሎም ከዘይከዱ ኢዶም ሂቦም ስዩ ምባል ድሕትርዎም ወይ መምለስ ገዛ ይስእሎም እኳ ዝየሓንኩ ልዕሊ ወዲ ሰብ ክኾኑ ዝህንጠይ እኩያ ንዓለም ክረብሑ እዮም ዝብሉ ብዕሉጋ ነቲ ኣየድልዮምን ኣይግብኦምን ምሕረት ባርዓ ይሃምኮም ይቀጸሉ። ህልም ክጭብጡ ሓለፍለፍ በሃልቲ ምዕረት ዘይብሎ ምብላሽ ፈተንቲ ሳንቲማ ኣይረኸቡን እንትብቆ መግረፍቲ ዝራር ሓዊ ኮይኑ ዝኢኩሉ ጃህራ ዝኽእሉ ኣይዞና ኣይዞና እሞ ህዝቢ ኣይዞና ሻማ ሻማ ንበላ ተዓማምና ኣቲላ ያቁዕና ዓጋት የብልናን ሓንቲ ታወስና ቀደም ንጨከና ሕጹን ወሲድና ኣይንመልስን ኮርማጅና ምሂርና እውን ኣይንተርፍን ከይዘለልና ክርዳር ንሕፈስ ንረክብ ድል ከም ንረክብ ዕርቃን ይብልና ስጋብ ኢታለጋ ዕላልና ጸባና ተሳይና ዕንዳለ ህይወትና ዘንፍረላ የለን ጽንጽያ ንዓይና ሰውራም ምድሪ ኤርትራ ኣይበቃና። ኢታለጋ ዕላልና ጸባና ዕንጋለ ህይወትና ማዕከልና ሽሻይና ዘንፍረላ የለን ጽንጽያ ንዓይና ሰውራም ምድሪ ኤርትራ ኣይበቃና። ሕራይ ተኸታተልቲ መደብና ኣብ ናይ ሎም ምሸት ምናልባት ካባይ ይኹን ክትጽበዩ ይፍልጡ እዩ። ብዝኾነ ሃይ ዝበለ ሰብ የለን መስለኒ እንተዘይተጋጌ። ሕራይ እምበኣር ናይ ሎም ምሸት መደብና መደብ ደቂ ሓደ ልቢ ምስ ህሉ ኩነታት ናይ ሎም መዓልቲ ዕለት 12 ወርሒ 12 ናይ መዛዘሚ ናይዛ ዓመት እዚኣ ኸ ዓመተ ኤሪትራውያን 2019 እቲ ኣዝዩ ኣደናቂ ዝኾነ ክብርታት ኣዝዩ ኣደናቂ ዝኾነ ምህርቲ ናይ ፖለቲካ ዝሓፈስናላ ዓመተ ምህረት እያ። 2019 ጎብለል ናይ ጎባልል ብፍላይ ብፖለቲካዊ መዳይ መሪሕነት ህዝባዊ ግንባር ንህዝቢ ኤርትራን ጸብለል ኢላ ዝተራእየት ዓመት እያ። እዛ ዓመት እዚኣ ክንብል ከለና ግን እዚ ስቕ ኢልካ ዝርከብ ዘይኮነ ግን ክንደይ ላዕልን ታሕትን ክንደይ ርእስን ክንደይ ዕድመን ክንደይ ስንክልናን ክንደይ መስዋእትን ዝተኸፍሎ እዩ። ስለዚ ኩሉ ግዜ ንምንታይ እዚ ንምህላዌና ስለ ዝኾነ ንህላዌና ዝጠፍኡ ሰማእታት ብድሕሪ ሰማእታት ሃገረ ኤርትራ እውን ዝኾነ ይኹን ጽንጽ ዓይኒ ከየንፍረላ ንኸይህሉ ታትና ሰለስተ ግዜ ኣርባዕተ ግዜ ዕድሚኦም ተደጋጋሚ ይቃለሱን ኣቃሊሶምን ይቃለሱን ኣለዉ። ሕራይ ንሕና እውን ደቆም ስለ ዝኾንና እጃምና ክነበርክት ባህርያዊ ኣብ ዘለና ንሃሎ ማለት እዩ። እምበኣር ሎማዓንቲ ዕለት 12 ወርሒ 12 ሎማዓንቲ ኣብ መጋባእያ ቤት ፍርዲ ለንደን ዝወዓለ ብጻይና ያዕቆብ ገብረመድህን ከምቲ ልሙድ ኣብ ልዕሊ ሓሰውትን ኣብ ልዕሊ ሎቆምጽን መደናገርትን ብናይ ፖለቲካ ለንደን ዝፍለጥ ብእንቋቑሖን ጻባን ብዝፍለጥ ናይ ፖለቲካዊ ነገር ኢድካ ወስ ስለ ዘይበሃል እቲ ኣሎ ዝበሃል ኣብ ልዕሊኦም ሓርጭን ጸባን እንቋቑሖን ክዕው ንሓሰውቲ ኣፍኩም ብዝበለ ዓሚ ከምዚ ሎሚ ከም ዝፍለጥ ማርቲን ፕላውት ብዝበሃል ንኤሪትራ ዘይፈልጣ ብሓሰውቲ ደቂ ሃገርን ብዕሱባት ማለት እየ ወይ ከዓ ብስም ኤሪትራውያን ዝሽቁጡ ደቂ ማሕበር ለማኖ ትግራይ ዘሎን ዘየለን ሓሶት ከናዲ ለይትን ቀትርን ዝግዕር ከም ዝነበረ እሞ ሓሶት ክወስድ ኢሉ መፅዩ። ናይ 40 እንቋቑሖን ናይ 40 ሊትሮን ፃባን ተሰኪሙ ኣብ ገዝኡ ብ700 ቅርሺ መሕፀቢ ክዳኑ ኤሪትራውያን ለጋሳት ኢና እሞ 20 ቅርሺ እውን ብላዕሊ ክንበካ ጫማኻ እውን ነጢርካ ስለ ዝኾነ ኢሎም ዝሃብዎ ዓመት ነይሩ። ንዝክር ኢና ዓሚ ከምዚ ሎሚ ማለት እዩ። ዓሚ ከምዚ ሎሚ ልክዕ ኣብ ዓመታ ከዓ ብፃይ ዝፈፀመ ብፃይ ያዕቆብ ገብረመድህን ከዓ ኣብ ልዕሊ ሓደ ብሓሶት ቀዳማይ ዝወፀ ብሳጥናኤል ረድዮ ሓሶና ብዝፍለጥ ኣብ ዝሓለፈ ነተን ዝነበራ ፃባ ከምዚ ዝረኣኹሞ ኣብ ልዕሊኡ ዝኸዓወ ኢድካን እግርኻን ሕጂ እውን ሎቕመፅመፅ ኣይትበል ትሕሱ ጓል ኣብቲ ትበፅሖ ብፃሕ ኢሉ ክሳብ ፖሊስ ዝመፁ ባዕሉ ኣብ ሕጊ ቀሪቡ ስለምንታይ ከም ዝገበሮ ንፖሊስ ፅፁይ ሓበሬታ ሂቡ ንገዝኡ ናብ ስድራ ቤቱ ዝኸደ ሓርበኛ ብፃይና እዩ። ምናልባት ገለገለ ሰባት ነዚ መስለኩም ኣብ ኩናት ዘይወዓለ በሊሕ ይብልዎ። እቲ ዝግበር ቅያ ዝፈፀመ ሓርበኛ እዩ። ዝግበር ኣብቲ ዘለናዮ ኩሉ ኣብ ቀምሽ ኣዲኣ እናሓደረት ክገብሮ እየ ዝበለ ኣብ ልዕሊኡ ሞትን ሕየትን ከም ዘሎ ማእሰርትን ስንክልናን ከም ዘሎ ፈሊጡ ኣብ ልዕሊኡ ሓያል ዓወት ዘካየደ ሎማዓንቲ እውን ከም መዓልቱ ቤት ፍርዲ ከም ዝወዓለ ኩላህና ኤርትራውያን ብሶሻል ሜድያ ብኩሉ ሓገዝ ብኣካል እውን ብኩሉ ሓገዝ ኣብ ልዕሊ ብፃይና ያዕቆብ ገብረመድህን ዝኾነ ኤርትራዊ ደው ከም ዝበለ ንሱ ብልሳኑ ስጋዕ ዝገልፆ ባዕልና እውን ንከታተሎ ስለ ዘለና በዚ ኣጋጣሚ ሓበን ይሰማዕካ ህዝቢ ኤሪትራ። ምናልባት እዚ ዓወት እዚ ሎማዓንቲ ናብ ዕለት 10 ገለ መለ ደሓን 2020 ኣብ ወርሒ 2 ተሰጋጊሩ ኣሎ። እዚ ቤት ፍርዲ ምስግጋሩ እንታይ እዩ? ምናልባት ካልእ ገበን ዘለዎ ከይመስለኩም ንፁር እዩ። እቲ ዓወት ናትና እዩ፣ እቲ ዓወት ናቱ እዩ፣ እቲ ዓወት ናይ ህዝቢ ኤሪትራ እዩ። ኣማኑኤል ሓሰና ከምቲ ዝረኣኹሞ በዘን እንቋቑሖን ፀባን ፈሪሑ ኣብ ቆምሽጢ ናይ ኣዲኡ ክኣቱ ፈጥፈጥ እንዳበለ ዝኸደ ብሰንኮም ንሶም ዝሃረሙኒ ኢሉ እዩ። እቲ ሓሶት ሳጥናኤል ማለት እዩ። ሓሶት ዝስንቁ እግረይ ሓንቲ ትስንክል ኣላ፣ ትስሕብ ኣላ፣ ቃንዛ ገብረለይ ኣሎ ኢሉ ነዛ እግሩ ኣልሚስዋ ከም ዝወዓለ ኣብቲ ቤት ፍርዲ በዛ ኣጋጣሚ እሙናት ምንጭታት ካብቲ ቦታ ሓቢሮምና እግሩ ኣሰንኪልዋ፣ ሰንኪለ እየ ዘለኹ። መን ሃሪምካ? እሱ። ዋ። እሞ በሎ ምልክታት የለን ግን ኣለኒ ይስምዓኒ ኣሎ። ድሕር ትስንክል ኮይና እግሪ ኣበይ ደኣ ኣሎ እቲ ብፈንጂ ከተድሕኖ ዝበልካ ህዝቢ? ኣብ ፈንጂ ኮይኑ ከድሕነካ እየ ዝበልካ ህዝቢ ባ ዘሰንክለካ ኮይኑ ክንብሎ በዚ ኣጋጣሚ ኣብኡ ዘተኮረ ኢና ክነምሲ። በዛ ኣጋጣሚ ንብፃይና ያዕቆብ ሕቡን ወዲ ሕቡናት ንህዝቢ ኤሪትራን ግን ናይ ብሓቂ ዮሃና እየ ክብል ዝደሊ። ንሕና ኩሉ ግዜ ሰሪሕና ነድምዕ፣ መጒትና ንረትዕ፣ ርሂፅና ማይ ነነትዕ፣ መስዋእቲ ከፊልና ኸዓ ሃገር ነውሕስ። ኣብ ዝኾነ ይኹን ኤርትራዊት ኣደ ኣብ ሓቂ ትጸንዕ፣ ሓቅኻ ዋጋ ትኸፍል፣ ዋጋ ከፊላ ንህላዊኣ ዘረጋገጸት ኤርትራዊት ኣደ እያ። ኤርትራዊት ኣደ ዝወለደቶ ኸዓ ነዚ ትማሊ ወይ ባ ነዚ ሎማዓንቲ ዝወዓለ እውን ብወግዒ ብዓወት ናይ ያዕቆብ እዩ ተዛዚሙ። ንምንታይ እዩ ምናልባት ግን እዚ ንወርሒ 12 ተሰጋጊሩ፣ ባ ንወርሒ 2 ተሰጋጊሩ ዘሎ? ተሃሪመ እየ ኢሉ። ኣበይ ኣሎ ህራምካ? ስለዚ ሕክምና ከይድካ ክተረጋግጽ ኣለካ፣ መሃረምትኻ ናይ ሽዑ ክኸውን ኣለዎ ተባሂሉ ነቲ ኣብ ዓለም ዘየሎ ሓሶት ኣብ ልዕሊኦም ገይርዎ፣ ነቲ ጻባ ዝተኻዕወ ገዲፉስ ኣብ ካልእ ክቐትሉኒ እዮም ሓሲቦም። ክቐትሉኻ ደኣ ብእንቋቑሖ ዶ ቅትል፣ ብፈንጂ ከድሕና እየ እንዳልካ ንሃገር። ጠበቓ ዝበሎ ማለት እዩ። ብፈንጂ ድዩ ከድሕና? ካልኣይ፣ ምናልባት እቲ እሱ ዘቕረቦ ማለት እዩ። ያዕቆብ ድሕሪ ሕጂ እውን ኣብ መገዲ የፍርሓኒ ስለ ዝኾነሲ ኣብ እግሩ መቋጻጸሪ እስር ቤት ክእሰረለይ ኣለዎ፣ ክግበረለይ ኣለዎ ምልክት ኢሉ ከምቲ ዝረኣኹሞ ግብሩ ዓጋመ፣ መልክዑ ዓጋመ፣ ስርሑ ዓጋመ፣ ልሳኑ ዓጋመ፣ መልእኽቱ ናይ ዓጋመ፣ ተግባሩ ናይ ዓጋመ። ሎማዓንቲ ካባ ሕፍረት ተሰኪሙ ካብታ ቤት ፍርዲ ከምዚ ዝረኣኹ ዝወድኡ ደቂ ማሕበር ለማኖ ትግራይን ናይ ጀብሃ ኤሪትራን ገይሩ ህዝቢ ኩልኻ ኣማኑኤል ኢኻ። ሓንቲ ሰበይቲ እውን መፂኣትካ ኣላ ካብ ሚላኖ፣ ካብ ጣልያን ክትመፀካ ትኽእል፣ ዘመድ ሰበይትኻ ክትመፀካ ትኽእል። ንኣማኑኤል ሓሰና ኢላ ትመፅእ ኤርትራዊት ኣዶ ግን የላ፣ ወይ ትግራወይቲ እውን ክትከውን ትኽእል ማለት እዩ። ስለዚ በዛ ኣጋጣሚ ንኣማኑኤል ነመሓላልፈሉ መልእኽቲ ስለ ዘለና ኢና። ነቲ ህዝብና ግን ፅናዕ፣ ትባዕ፣ ወትሩ ዓወት ኩሉ ግዜ ኣብ ቅድሜና ስለ ዝኾነ ብዓወት ከዓ ስሒርና ኣይንፈልጥን ኢና። ተማጒትና ከም ንረትዕ ንፈልጥ ኢና። ሰሪሕና ከም ነድምዕ ንፈልጥ ኢና። ርሂፅና ከዓ ማይ ከም ነነትዕ ስለ ንፈልጥ ዝጠራጥር ነገር የለን። ንምሉእ ህዝቢ ኤርትራ ግን እንኳዕ ናብ ዘብቅዓካ ይብል። ካልእ ሳጥናኤል፣ ንሳጥናኤል እንታይ ኢና ክንብሎ መስለኩም? ሳጥናኤል ኣነ መርፍኤ ስኹም ፈትሊ ኩኑኒ እዩ ድብል ኣብ ኤርትራ። ንኤርትራ መርፍእ ክትከውን ስትረፍ፣ ፈትሊ ክትከውን ስትረፍ፣ ብኸባቢ ናይ ኤርትራ ክትሓልፍ ኣይትኽእልን። ህዝቢ ኤርትራ እውን መን ምዃንካ ኣይፈልጠካን። 88 ዘይኮነ 99.9 ናይ ኣማኑኤል ደገፍትን መወልትን ደቂ ማሕበር ለማኖ ትግራይ ደቂ ዓድዋ እዮም፣ ኣዝማዱ እውን ስለ ዝኾኑ። እዚ ምወላ እዚ መን እዩ ድምውሎ? ኣብ ሓንቲ ገዛ ኣርባዕተ ብኣርባዕተ ኮይኑ እዚ ኩሉ እዚ ተመዊሉ ኣንሐ ከምዚ ክገብር እየ፣ ኣብ ፈንጂ ኮፍ ኢለ ህዝበይ ከድሕነካ እየ። እንቋቑሖ ተኻዒካ ኣብ ቆምሽጢ ናይ ሓንቲ ጻዕዳ ሰበይትን ናይ ሓደ ሰብኣይን ትኣቱ ፈጥፈጥ ትብል ኣእምሮኻ ስጋዕ ትስሕት። ንስኻ ደይኮንካ ከምዚ ትገብር ኣብ ኤርትራዊት ኣደ ደላቶ ኣብ ፈንጂ ተሳጊሮም ሃገር ዘውሓሱ ግን ንስኻ ክትጸርፎም በቲ ረሳሕ መልሓስካ ትኽእል ኢኻ። በዛ ኣፍንጫኦም ግን ክትንጥንቅኾም ኣይትኽእልን። በዚኣ። ምኽንያቱ ረሳሕ መልሓስ ዘለዎ ሰብ ክግዕር ይኽእል እዩ ኣብ ገዛ ተዓጽዩ። እታ ጅግንነት ናይ ኣማኑኤል ከምዚ ኣናፊለስ ባጠበቕ ድበሎ ግን እዚኦም ድዮም ሃገር ከድሕኑ? ምስኪነይቲ ሰበይቱ፣ ምስኪነይቲ ቆልዓ ሰበይቲ ነዚ ክሃድማ ዝረኣያ እዩ ጠበቕ ማለት እዩ። ሕጂ ኣማኑኤል ሳጥናኤል ኩሉ ግዜ ሓሶት ስለ ዝኾነ ስንቁ ተሃሪመ ኢሉ እዩ ከሲሱ። ብጻባ ከም ዝተኻዕወ ባዕላ ኤልሳ ጭሩም ተማም እውን ቁሩብ እዮም ልኽይ ኣቢሎሞ ጻባ ገይሮም ኢሉ እምበር ተሃሪሙ ኣይበለትን። ልኽይ ኣቢሎሞ ኢሉ። ካበይ ዳይ ተሃሪሙ? እዚ ኩሉ ግዜ ካሕሳ ዝለመደ ናይ ዘርኢ ትግራይ ዘለዎ ብካሕሳ ዝለመደ ወይ ጥልመት ስለ ዝለመደ ሓሶት እውን ስለ ዝለመደ እንታይ እዩ ክከሓስ ኣለኒ መዕበይ ደቀይ ኣነ ሓስየ እምበር ሰሪሐ ኣይነብርን እየ ኢሉ ንጠበቓ ናቱ ከም ብሓዱሽ እግባይ ክብል ወይ ከዓ ንኻልእ ግዜ ከዓ 150 ካብ 100 ግን ህዝቢ ኤርትራ ክትቀስን ዘለካ እቲ ጉዳይ ፈሽሉስ ተወዲኡስ ዋላ እንታይ ይብሉ ጽባሕ ይምጻእ ድሕሪ ጽባሕ ወርሒ 2 ይምጻእ ወርሒ 3 ኣማኑኤል ከምዛ እንታይ ትኪ በኒኑ ንመቐለ እዩ። ሬስኡ ንመቐለ፣ ጡ ንመቐለ ዝገብሮ ዋጋ ከም ዘይብሉ በዛ ኣጋጣሚ ኩሉ ህዝብና ርእይዎ ኣሎ ማለት እዩ። ምናልባት እቲ ካሕሳ ዝብል ዘሎ እንታይ እዩ? ሰሪሑ ዘይበልዕ ሰብ ካሕሳ ይደናት። ናይ ምንታይ ካሕሳ እዩ? ካሕሳ ዳ ቀሪብናሉ ኢና ሕናስ ቀለልቲ ዲና? መሕፀቢ ክዳን ዝበሃል ኣሎ ኩሉ ግዜ እንቶ 30 እንቶ 40 ብላዕሊ ከማን ቦናስ ጌርና ኢና ንህብ ኤርትራውያን። ሪኢኹሞ ምሽ ማርቲን ፕላው 20 ቅርሺ ብላዕሊ ካብቲ ቤት ፍርዲ ንላዕሊ ዝገበረልካ ቧዕ 20 ቅርሺ ብላዕሊ ፓውንድ ተዋሂቡ ኮይኑ ሕጂ ኸዓ በቲ ቤት ፍርዲ ዝተሓሰቦ ክንደይ ከም ምዃነን ዘይተፈልጠ እምበር ኣዳሊናሉ ነርና። እንታይ ኢና ኣዳሊናሉ? ብላዕሊ ንሓሳብ ሰሪሕኻ ስለ ዘይትበልዕ ወዲ ማሕበር ሎማኖ ትግራይ ስለ ዝኾንካስ ክንህበካ ዝብል ተዳልዩሉ ነይሩ። እንተኾነ እታ ትመፅእ ዘላ ወርሒ 2 ክረኽበን ድያ ኣይክረኽበን እተን ብላዕሊ ዘለዋ ኣይሕስወልኩምን እየን። ምኽንያቱ ክህብዎ ድዮም ኣይክህብዎን ንሪኦ፣ ግን ኣነ እኮ ሃብዎ እየ ድብል ዘለኹ። ሓራይ፣ እዚ ኩሉ ግዜ እቲ ስርቂ ዝለመደ ሰብ ክሰርሕ ኣይክእልን እዩ፣ ልሙስ እዩ። ስርቂ ከዓ እንታይ እዩ ይመስለኩም? ሓንጎል ደቂ ሰባት እዩ ዝሰርቕ። ነቶም ብድሕሪኡ ዝነበሩ ኣስናኖም ዝወድኡ ደቂ ማሕበር ለማኖ ትግራይ እንታይ ይብሎም ነይሩ? ረኣይዎም፣ ናተይ ክበዝሑ መዓት፣ ናቶም ግን ህግደፍ ሃዲሞም ከይዶም። ህግደፍ እንታይ ማለት እዩ? ቅድም ኣማኑኤል ሓሰና፣ ህግደፍ ከማኻ ውኻርያ ኣይኮነን። ህግደፍ ማለት ቃል ብቃሉ መንፈስ እዩ። መንፈስ እዩ ቃል ብቃሉ ህግደፍ ማለት። ናይ መንፈስ ከ እንታይ ማለት እዩ? ናይ ሓቂ መንፈስ እዩ። ናይ ቅንዕና መንፈስ እዩ። ናይ ሓወይ ሓብተይ መንፈስ እዩ። ናይ ትብዓትን ጽንዓትን መንፈስ እዩ ህግደፍ ማለት። ህግደፍ ስኻ ክትገልጾ፣ ስኻ ክትዛረቦ ዓቕሚ ዘለካ ኣይኮነን። ዋላ ህግደፍ ተበልካ፣ ህግደፍ እንታይ እዩ ኢሎም ኸውን ክትገልጾ ዓቕሚ የብልካን። ስለዚ ህግደፍ ብኣኻ ወኻርያ ወዲ ማሕበር ለማኖ ትግራይ ዝለኣኾ የለን። እቲ ስነ ሓሳብ ህግደፍ ማለት እዩ። ስነ ሓሳብ ህግደፍ እምበር ህግደፍ ዝበሃል ሰብ የለን። ስለዚ እቲ ኣማኑኤል ሓሰና ኩሉ ግዜ ኣብ ልዕሊ ህዝቢ ኤርትራ፣ ህዝቢ ኤርትራ ቀሪቡ ተዓዊቱ ኢሉ ዝሕስዎ፣ እዚ እውን መንበሪ ናቱ እዩ። ኣብ ኣርባዕተ በርባዕተ ኮንካ ብጸባ ፈጥፈጥ እንዳበልካ ኣብ ኤርትራ ፈንጂ ክግበር፣ ኣብ ኤርትራ ቅትለት ክፍጸም ኢልካ ትልእኾ ዘለኻ ሰብ ብኣፍካ ብልሳንካ ወዲ መን ኢኻ እሞ ንዓኻ ክትዕሹ? መን ከ ኢኻ ስኻ? እንታዋይ ኢኻ ከስኻ? እንታይ ኢኻ ዕላማኻ? ምናልባት ኣብቲ ደንቆሮ ሕብረተሰብ ትግራይ ከይድካ ክተሸግዕ ትኽእል ኢኻ። ኣብ ልዕሊ እዚ ህዝቢ ኤርትራ ካብ ምሁር ናይ ምሁራን፣ ካብ ብሉጽ ናይ ብሉጻን ግን ከተደናግር ዓቕሚ የብልካን። ግዜኻ ከተባኽን ትኽእል ኢኻ። ካብ ግዜኻ ኣይኩሉ። ኣብ ግዜ ሓሰን ኣብ ልዕሊ ህዝቢ ኤርትራ ደምጾ ጽልዋ፣ ኣብ ልዕሊ ህዝቢ ኤርትራ ደምጾ ራዕዲ ግን የለን። ሓደ ጉጅለ ኣክል ኣብ ኤርትራ ኣትሎ ሰብ ክቕተል ገለ መለ፣ እዚ መጅሃዲን ኣምጺኻ ተተዛረብካ፣ ኣነ ተምጻኻ፣ ኣነ ሓደ ጀበር ተምጺኻ፣ ወዲ ማሕበር ለማኖ ወዲ ክሱም እንተምጻኻ፣ ንሕና ምናልባት በዛ ኣጋጣሚ ነቶም ድምውልዎ እቲ ገንዘብ ናይ ስርቂ ስለ ዝኾነ፣ እቲ ገንዘብ ናይ ሓራም ስለ ዝኾነ፣ ኣብ ምንታይ ደኣ ክውዕል እምበር፣ ረድዮ ሓሰና ተምጾ ዓወት፣ ተምጾ ለውጢ፣ ተምጾ ብልጽግና የለን። ምኽንያቱ ደምጽእ ነይሩ እንተትኸውን፣ ቢልዮናት ዶላራት ሰሊዖም ንሶሻል ሚድያ ብምሉኡ ማሕበር ለማኖ ትግራይ ኮይዖምሉ እዮም። ኣብዚ ደምጽዎ ለውጢ ኣሎ ድዩ? ንሕና ንኣምን ብግብሪ እዩ፣ ተግባር ኢና ንኣምን፣ ብኣካል ንኣምን። ንሳቶም ዝኣምኑ ኸዓ ብሓሶት ብመልሓስ እዩ። ብሓሶት ክደናገር ዝኽእል ሕብረተሰብ ከዓ እቲ ሓያል ስነ ኣእምሮ ኣቋማ ዘይብሉ ሕብረተሰብ እዩ። እዚ ከዓ በዩ ኮለል ከይበልና ኣብዚኦም ኣዛብእን ደማምን ዝወልዱ ሕብረተሰብ ናይ ትግራይ ክሳብ ሕጂ ዝብሉ ዘለዉ ኣብ ሓደ ሆቴል ተሓቢኦም እቲ ገንዘብ ናይ ህዝቢ ኣምሓራ፣ እቲ ገንዘብ ናይ ህዝቢ ኤሪትራ፣ እቲ ገንዘብ ናይ ህዝቢ ኦሮሞ ዝተሰርቀ ብሓንሳብ ኮይንና ንብላዓዮ እሞ ክንምውለካ ተባሂሉ ድምወል። ሓደ ሓደ ክልተ ከዓ ኣብ ዝስናኖም ዝወድኡ ጀብሃ ኣብ 70ታት ኣብ 50ታት ሓዊ እንዳተቓጸለት ሃገር ዝገደፍዋ ሕጂ ሓለይቲ ናታ መሲሎም ዝዛረቡ ኣለዉ። መንግስቱ ሃይለማርያም ከም ረባዕ ገመል እንዳዓንደረላ ድማ ድመጽኦም። ሃይለ ስላሴ ጠንቋላይ ከልቢ ሒዙ እንዳሸነላ ከሎ ጠንጢኖማ ድመጹ። ሕጂስ ናይ ኤርትራ ነፍቅራ ኢና። በየናይ ዓንቀጽ? ሽዑ ሓዊ እናተቓጸለት ማይ ኮይኖም ዘየጥፍእዋስ፣ ሕጂ ነዚኦም ከድሕንዋ ኣስናኖም ወዲኦም፣ ደቆም ኣባላሽዮም፣ ደቂ ደቆም ኣባላሽዮም። ግን ካብ ግዜኦም ስለ ዝኾነ ብዙሕ ንሕና እውን ኣይገርመናን። ምናልባት ትግርኛ ተዛሪቦም እሞ ንሕና እዮም ኢሉ ሰብ ጠራጠር፣ እቲ ሓያል ስነ ኣእምሮ ሕብረተሰብና ግን ንሱ ከይመጽእ ነቲ ሓሶት ንምፍራስ፣ ነቲ ሓሶት ንምዕናው እኳ እቲ ቀዳማይ ዕላማታት ታርጌታት ናትና እውን ኣብዚ ገዛ ንሰርሓሉ ማለት እዩ። ሕጂ እዚ ስርቂ ዝለመደ ረድዮ ሓሰና ወይ ሳጥናኤል ማለት እዩ። እቲ ስርቂ እንታይ እዩ? ከምዚ እንዳገበረ ኣነ ኣለኹ፣ ሓግዙኒ፣ ከምዚ ገይረ ወዲኤ፣ ሕጂ ከዓ ክንድዚ የድልየኒ ኣሎ። እሱ ኣብ ዩቱብ ክሸይጥ እንዳወዓለ ደቁ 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 ክዕቢ ብሓሶት ከምኡ እንዳገበረ ገንዘብ ሓሶት ዝጠቅም ዝኸውን ቅድሚኡ ነይሮም ሓሰውቲ። በዓል በረኸት ነይሮም ሓሰውቲ ቅድሚኡ፣ ካልኦት ነይሮም፣ ክንደይ ሓሰውቲ ነይሮም፣ ዝጠቕሞም ግን ነገር የለን። ስለዚ ኣብ ከምዚ ዓለም ዝኣተወ ረድዮ ሓሰና ከዓ ሎማዓንቲ ዕለት 12 ነዛ ዝረኣኹማ ሽልም ኣንኪሰ ኢሉ ረሲዕዎ ኣብቲ ምስ ከደ ግን እምበር ሓንቲ እግረይ ብዙሕ ኣይሰርሕን እያ ደላ ኢሉ። ምናልባት ቁሩብ እንታይ ክብል ተጸብየ ነይረ ኣነ፣ ልበይ ብስንባደ ደኣክልሲ ክሳብ ሕጂ ትሰርሕ የላን እሞ ሸግ ይገበረለይ ኣብ እንዳ ልቢ ከይዱ። ምኽንያቱ 90 ዲግሪ ትሃርም ኣላ። ኣነ ብፍርሒ ቀዳማይ ደረጃ፣ ኣነ ብሓሶት ቀዳማይ ደረጃ ክብል እየ ተጸብየዮ ነይረ። ሓንኪሳ ትብል ግን ናይ ራጂ ከዓ ከይህሉ እሞ ብላሽ እዩ። ስለዚ ደምጾ ነገር የለን። ደምጾ ጭብጢ እንተለዎ እዩ ወርሒ 2 እውን ክመጽእ ጭብጢ ዝበሃል ነገር ግን የብሉን። ብእጥቆ ዳሓለፈ የለን፣ መጀካታ ጻባ ማለት እዩ። እቲ ምድንጋር ዝስርሑ ኩሉ ግዜ ግን እንታይ እዩ ድብል? ነቶም ዝረኣኹሞም በዚ ዝዛረቡ ዝነበሩ ወይ በዚ ድሕሪኡ ብዙሓት ገይሩ እዩ ዘቕርቦም ንሱ። እወ፣ ካብ ዓዲ እንግሊዝ ካ ዝመፀት ኣላ ዶ? ካብ ለንደን ዝመፀት ዶ? ካብ ጣልያን ዝመፀት ካ ሓንቲ ሰበይቲ ኣላ። እወ፣ መፅያ ኣላ፣ መፅያ። ሻዕብያ ህግደፍ ኣይኮን ድዩ? እሶም ኣይኮንቶም ዝለኣኹኻ ኣቦታትካ ከምኡ እዮም ዝብሉ ነይሮም። ካብ ኣዲስ ኣበባ ሓፍ ኣቢልና ስጋብ ኣብቲ ሆቴል ንእትዎም፣ ሻዕብያ ክንቆፃፀራ፣ ንሻዕብያ ሻዕብያ ኣልሚስናያ። ኣቦሓጎታትካ በዓል መለስ ነዛ ዝረኣኻያ ዝገብርዋ ነገር ነይሮም እንተዝኾኑ ሓፊሮም ኣይኮኑ ጠጠው ኢሎም ወይ ልቢ ዕብዮም ኣይኮኑ። ናይ መጨረሻ ሓሞቶም ፈሲሱ ኣብ መጨረሻ ኣብ ጉድጓድ ዝኣተኻሉ ብኣሞሄ ከማን ምስቲ መን ሽሙ ኾንካ ትዛረበሉ ነይርካ፣ ምስቲ የማነ ተኽለ ትርኩስ። የማነ ተኽለ ትርኩስ እዚ ቀንዲ ወያነ እያ ከምኡ ትገብረና ደላ፣ መንጎና እንዳኣተወት በውራጃ እንዳበታተነ ትብለካ ነይሩ፣ ንስኻ ትኾልፎ ነይርካ። እቲ ሓሶት ስለ ዝኾነ ስራሕኻ ኩላኹም በዛ ኣጋጣሚ ትሰምዑ ወይ ናይ ረድዮ ሓሰና ትከታተሉ። ረድዮ ሓሰና ቃል ብቓል እንታይ እዩ ድሕልና? ሓሳዊ፣ ጠላም፣ ካሕዳም፣ መደናገሪ፣ ገጹን ሕብሩን ስርሑን ግብሩን ወዲ ማሕበር ለማኖ ትግራይ። ስለዚ ኣብዚ ክድዓት ኩሉ ግዜ ንሕና ክንፈልጦ ዘለና ኤርትራውያን፣ ምናልባት ንእሽተይ ዝበሃል ነገር የለን ኣብ ዓለም። ዝኾነ ነገር ክትገብር ከለኻ ሓደ እዚ ያዕቆብ ዘበገሶ ሓሳብ ኣነ ብዛዕሚ ዋላ ንበይነይ ገዛ ዓጽየ እየ ዝሓስቦ ዝገርመኩም። ከምዚ ዓይነት ሓሳብ ክሓስብ ስደት ኩሉ ግዜ እንታይ ሰብኣይ ዝነበረ ወኸርያ እዩ። ጅግና ዝነበረ ስሩ ይፈትሕ እዩ። ኩላህና ንሪኦ ኢና፣ ዘይረኣናዮ ኣይኮናን። ነዚ ኣብዚ ላይፍ ኮይና ንዛረበሉ ከማን ክንደይ ሰብ ስሩ ትሸይን ዝነበረሉ ግዜ ንፈልጥ ኢና ማለት እዩ። ሕጂ እንታይ እዩ እዚ ኣብ ዓዲ እንግሊዝ ሓደ ልሙድ እዩ። ልሙድ ስለ ዝኾነ በቲ ልሙድ ግን ኣፍ ልቡ ነፊሑ ኣነ ያዕቆብ ገብረመድህን እበሃል፣ ኤርትራዊ ከ እየ ዝበሃል ኢሉ ኣብ ገጹ ጸፋፊዑ፣ ጸፋፊዑ ከምታ ዝረኣኹማ፣ ነታ ዝረኣኹማ ናይ ዓቢ ክብሪ ረኺቡ። ሕጂ ኸኣ እንታይ ከይከውን ዝኣምኖ ልኢኸ ዝበሃል ኣሎ። እዛ ሃገር እዚኣ ሰብ ኣለዋ። ብዘይ ቀልዓለም እዩ። እዛ ሃገር እዚኣ ንዓ ኢሎም ዝተወልዱ ኣለዉ። ብየማን ይኹን ብጸጋም ንስለ ሃገር ዋጋ ዝኸፍል ህዝቢ ኣለዎ። ንሕና ምናልባት ዘይፈልጡና ሰባት ከምኡ ክገብሩ ይኽእሉ እዮም። እዚኦም ግን ዝጥቀሙ ሃገር ግን ነዳይ ናይ ልቡ ሓልም። እዞም ኩሎም ርዱያት እንታይ እዮም ዝሓስቡ? ከም ረድዮ ሓሰና መንግስቲ ኤርትራ ዓኒሲ ዋና ደይብላ ክኸውን እሞ ናብኡ ክኸዱ። መንግስቲ ኤርትራ ግን መን ይፈልጥ ድዩ? ህዝቢ ኤርትራ እኮ እዩ። ህዝቢ ኤርትራ እንድሕር ዓኒ ሃገር ኣላ ዶ ኢሎም ሓስቡ? የለን፣ ሃገር የለን። ድሕሪ ህዝቢ ኤርትራስ የለን። እሳቶም ግን ነዳይ ናይ ልቢ ሓስብ። ኩሉ ግዜ ጽሉል እንታይ ኣሎ መስለኩም? ናይ ልቡ ወይ ከዓ ናይ ዓይኑ ስክሪም ኣለዎ። እንታይ እዮም ዝገብሩ እዞም ሓሰውቲ ከም ረድዮ ሓሰና? ህዝቢ ኤርትራ ጠቕሊሉ ክበታተን፣ መንግስቲ ዘይብሉ ክኸውን እሞ ከም ድሌቶም ክኣትዉ ክወፁ። እዚ ኸኣ ቃል ናይ መን እዩ? ቃል ናይ ሳጥናኤል እዩ። ሳጥናኤል መን እዩ? ቃል ብቓሉ ኣቦኡ መን እዩ? ወያነ እዩ። ሕጂ እዚ ናይ ወያነ ኣብ ልዕሊ ህዝቢ ኤርትራ ዝምነይዎ እቶም ብኣካል ዝረኣናዮ እንታይ ይመስል ህዝቢ ትግራይ፣ እንታይ ይመስል ስርዓት ናይ ትግራይ፣ እንታይ ወሪዱ ኣብ ልዕሊ ህዝብና፣ ንህዝብና ክማጎተሉ ስትረፍ ህዝብና መን ምዃኑ ኣይፈልጦን እዩ። ሓላይ ህዝቢ ኸኣ እንታይ እዩ ዝገብር? ንሃገር ኤርትራ ዝሓልየላ፣ ንህዝቢ ኤርትራ ዝሓልየላ ቅድም በቲ ዘጋጠሞ ሽግር ክዛረብ ይግብኦ። ካብዚኦም ክዛረቡ ሰሚዕኩም ትፈልጡ? እስኪ ልእላዊ መሬት ናትናስ ኣለዎ፣ ካብዚኦም ተቋመርቲ ኢና ዝበሃሉ፣ ካብዞም ደለይቲ ለውጢ ኢና ዝበሃሉ እስኪ ሓደ ክዛረብ ሰሚዕኩም ትፈልጡ? ልእላዊ መሬትና ኣለዎ፣ ክወፁልና ኣለዎም። ልእላዊ መሬትና ሰማእታት ዝኸፈልና ኣሎ፣ ክእለ ኣለዎም። ህዝብና ተዘሚቱ ጥራሕ ነብሱ ተሰጒጉ ካሕሳ ክከሓስ ኣለዎ ህዝብና። ኣብ ልዕሊ ህዝብና ዝፈጠርዎ ህዝቢ ትግራይን መንግስቲ ትግራይን ከምዚ ጀርመን ንእስራኤል ትኽሕሶም ከምኡ ኢሉ ካብዚኦም ዝሓልሉ ኣይንታዮም ንህዝቢ ኤርትራ። ኣብ ህዝቢ ኤርትራ የለዉ። ኣብ ህዝቢ ኤርትራ እንተዝህሉ ንህዝቢ ኤርትራ እቲ መንግስቲ ኤርትራ ኣይኮኑ ጥራይ እዩ ንሳቶም። ህዝቢ ኤርትራ ጨፍጪፍዎ ቀቲልዎ ዘይኮነስ ቅድም ቀታሊ ንህዝቢ ኤርትራ ህዝቢ ትግራይን መንግስቲ ትግራይን፣ ጨፍጫፊ ህዝቢ ኤርትራ ህዝቢ ትግራይን መንግስቲ ትግራይን። ነዚኦም ይፈልጥን እያ። ልዕሊ 90,000 ህዝብና ንብረቱ ተዘሚቱ እዩ ጥራይ እዩ ዝወፅእ። ልዕሊ 90,000 ህዝብና ብናፓል ወያነ ጠቢሳቶ። ኣብ ገዛ በዓል ዓዲ ማእለል ዝነበረ፣ ኣብ ዴዳ ላዕላይ ዴዳ ታሕታይ ዝነበረ። ኣበይ ኣለዉ እዚኦም ህዝቢ እዚኦም ኢሉ ዝሓተተሎም ካብዚኦም ሪኢኹም ትፈልጡ? ልክዕ እዚኦም ናይ ጀብሃ ስናኖም ዝጎረፉ እዮም። ኤርትራ ሓዊ ኣብ 70ታት ኣብ 80ታት ራሕሪሖማስ፣ እቲ ዝገርመኩም ነገር ሕጂ ኤርትራ ከም ሃገር ተፈሊጣ፣ ባንዴራ ኣንበልቢላ፣ ብሉፃን ሕሩያን ተኸፊሎምላስ፣ ሕጂ ውሃ ሃገራውያን ኮይኖም ንሃገር ኤርትራ ዝሓለዩ ኢላ ምስሉ። መካይን ገዲፎም፣ ታንክታት ገዲፎም፣ ብረቶም ደርብዮም፣ ኣብ 70ታት 80ታት ንመገዲ ሱዳን ከምዚ ሕጂ ንመገዲ ኢትዮጵያ ገይሮሞ ዘለዉ ከምኡ እዮም ቀይሮም። ወዲ ኤፍሬም ፍላስፋስ እንታይ ኢሉ? ኣብ ሻድሻይ ወራርስ ኩሉ እቲ ድሃድም ሃዲሙ ኢሉ። ሃዲሙ። ኩለን እተን ማካይን ኣብ ከሰላ ገዲፎመን እዩ። ኩሉ እቲ ደብዳቤ መልእኽቲ ገዲፎሞ ከይዶም። ምኽንያቱ ከምዚ ውሕጥ ዘብለና መሲልዎም ደርጊ ኢሉ። ሓቆም፣ ዓቕሞም እያ ኢሉ። ንሰብ ደይ ዓቕምኻ ኣይትስራሕ ኣይትብሉን ኢኻ ኢሉ። ሰውራ ኤርትራ ነተን መካይን ፈተሪነዮም ሒዞመን ኣትዮም ናጽነት እዩ። ሰውራ ኤርትራ ናይ ዕዉታት እዩ። እቶም ኩሎም ከይዶም ዘለዉ ኣብ ካናዳ፣ ኣብ ኣሜሪካ ዝኣትዉ ነዞም ስኒ ደይብሎም ሕጂ ማለት እዩ። ኣብኡ ምስ ኣተወ ኸ እንታይ ኢሉ? ጥራሕ ሓንቲ ሲ ኢልዎም፣ መመኽንያታ ፖለቲካ ኣይጠቐሙ እዩ። ሰውራ ኤርትራ ናይ ዕዉታት እዩ። ናይቶም ለይትን ቀትርን ዓጽምን ደምን ዝኸፈሉ እዩ። ናይቶም ካናዳ ዘለዉ ሕጂ ውሕሕ ዝብሉ ዘለዉ ክላባት ኣይኮነትን። ናይቶም ኣብ ዓዲ እንግሊዝ ውሕ ዝብሉ ዘለዉ ጓህማማ ስኒ ዘይብሎም ኣይኮነትን። ናይቶም ኣብ ኤውሮጳ ሙሉእ ሕሕ ዝብሉ ዘለዉ ስኒ ዘይብለን ኣዴታት ኣይኮነትን። ሰውራ ኤርትራ ናይታ ኣደ 10 ዝኸፈለት ኣብኡ ዋጋ ዝኸፈለት ኣደ። ሰውራ ኤርትራ ናይቲ ኣቦ 10 ደቁ ዝኸፈለ። ሰውራ ኤርትራ ኸ ናይዚኦም እያ። እዚኦም እጣበቑላ፣ እዚኦም ከኣ ንለውጣ ንምዕባሌኣ ኸኣ ለይትን ቀትርን ይርህጹላ ኣለዉ። ሓንቲ መዓልቲ ክዳን ቀይሮም ዘይፈልጡ። እዚኦም ግን ናይ ዝሓለፈ ናይ መፍለስ ድዩ ናይ ኣድጊ ናይ ገለ ናይ ማክዶናልድ በሊዖም በሊዖም ክሳዶም ኣርጊዶም ዳውን ዳውን ዲክታተር፣ ዳውን ዳውን ንሕና ፈትሊና፣ ዳውን ዳውን ፈንጂ ኩኑልና ስኹም፣ ዳውን ዳውን። እዚ ኣይኮነን እቲ ሕቶ። ህዝቢ ኤርትራ ጎራሕ ካብ ጎራሓት፣ በሊሕ ካብ በላሕቲ እዩ። መን ምዃኖም ከኣ ስለ ንፋለጥ፣ ንህዝቢ ኤርትራ ዝሓልየሉ መን እዩ? እቲ ደምን ዓጽምን ዝኸፈለሉ፣ ሕጂ እውን ብህይወት ዝኸፍለሉ ዘሎ፣ ሕጂ እውን ብህይወት መስዋእቲ ዝኸፍለሉ ዘሎ፣ እዚ እዩ ንህዝቢ ኤርትራ ዝሓልየላ። ዋናኣ ኸ መን እዩ? እሳቶም እዮም ንኤርትራ ዋናታታ። እዚኦም ከ እንታይ? እዚኦም ከምዚ ኸማይ ከምዚ ኸማኹም ነዛ ሃገር ጠንጢኖማ መጺኦም። መጺኦም እሞ መዓስ ተኢልኩም ከ? ንሕናስ ሃገር ኣውሒስና ኸማን መጺና ንብል። ንሳቶም ከ ናፓል እንዳተቓጸለት ከላ፣ ብሃይለ ማርያም መንግስቱ ይኹን ዋላ ብሃይለ ስላሴ ሓዊ እናተቓጸለት ኤርትራ እዮም ገዲፎማ መጺኦም። እዚኦም ከም ወኻሩ ሽዑ ሃዲሞም ዝመጹ፣ ሕጂ ኸኣ ሓለይቲ ዝመስሉ ኣብዚ ካልእ ሕብሪ ከልኪዎ ነዚ ህዝቢ ስቕ ኢሎም ዑዕ ይብሉ ማለት እዩ። ምናልባት እዚኦም ሕጂ ምሕወስታ እየ ዝብለኩም ዘለኹም እምበር፣ እቶም ዝበዝሑ ብምልኦም እዚኦም እዮም ደቂ ማሕበር ለማኖ ትግራይ። እዚ ሕጂ ዋላ ነበረ ናይ ተጋሩ እዮም። ትማሊ እንድሕር ሪኢኹሞም ኮንኩም ተጋሩ ማዕረ ክንደይ ብዙሓት ከም ዘለዉ፣ ኣብ ኖርወይ ዝነበረ ናይ ክቡር ቀዳማይ ሚኒስተር ኣብይ ኣሕመድ፣ ደሓን ጽባሕ ብኻልእ ኣርእስቲ ክንገልጾ ኢና። ኖቤል ኣብኡሲ ኣይግብኦን ኢሎም። እዚኦም ተጋሩ እዮም። ንኤርትራውያን ኣይምልከቶን። ንዝሰርሐ ወሃቦ፣ ንናይ ሰላም ዝኣወጀ ኸኣ ናይ ሰላም ወሃቦ። ተጋሩ ምዃኖም ግን ኩሎም ባንዴራ ሒዞም፣ ሰማያዊት ባንዴራ ሰብ ዝመስሎ ሰብ ኮ፣ ናትና እዩ ባንዴራና እዩ። ሰማያዊ ባንዴራና ናትና እዩ። ንሳቶም መሸቀጢ ዝጥቀምሉ ዓጋመ ግን ናትና እዩ ባንዴራና። ምዃን ናይ ቻይና ሒዞም ክዛረቡ ዘይሓፈሩ ናትና ግዳይ ናይ ሓርበኛታት። ስለዚ እዚኦም ምናልባት ዝጥቀምሉ ዘለዉ በዓል ረድኢ ሓሰና፣ እዚ ተደሚርካ፣ ተደሚርካ፣ ተደሚርካ ሓላይ ህዝቢ ቅድም ንህዝቢ ይግባእ። ኣብ ህዝቢ፣ ህዝብና ኣብ ኢትዮጵያ ዝሳቐ ዘሎ፣ ብHIV ቫይረስ ኬረር ዝኸውን ዘሎ፣ ኩሊቶም ዝሽየጡ ዘሎ ብማሕበር ለማኖ ትግራይ ቅድሚ ሕጂ ዝነበሩ ንሰሃራን ንሊብያን ዝኸዱ፣ ኣስማቶም ንኣሜሪካን ንካናዳን ደቂ ማሕበር ለማኖ ትግራይ ብብዝሒ ከይዶም ዝረኣኹሞም፣ ኣብ በዓል ኖርወይ ዝኣተዉ፣ ኣብ በዓል ካናዳ ዝኣተዉ፣ ኣብ በዓል ኣሜሪካ ዝኣተዉ፣ ኩሎም እዚኦም ብስም ህዝቢ ኤርትራ ዝኣተዉ እዮም። ነዚ ዘይፈልጥ ድዩ መሲልኩም ረድኢ ሓሰን? ሓደ ሎቕማጥ ስለ ዝኾነ፣ መዳናገሪ ስለ ዝኾነ፣ ነዚኣ ዘይተጣበቐስ ሕጂ ንኤርትራ ክሓልየላ፣ ነቶም ኣርካናት ናይ ገድልስ ንዖም ከቃልል ክቕተሉ ሰብ ሰዲድና ኣለና፣ ተስፋ ኣለና፣ ሎሚ ክቕተል ወዲ ክስቶ፣ ወዲ ክስቶ፣ ሓደ ኤርትራ ግዜ እዩ። ተሮሪስት፣ ናይ ተሮሪስት ሃገር ኣይኮነን። ኣብ ዓለም ቀዳማይ ተሮሪስት ክህሉ ዘይትደሊ ሃገር ኤርትራ ደድመጸት እያ። ሰብ ከማን ክትሕተት ግባእካ። ብኡ ጥራይ ብሕጊ እንተኾይኑስ በዚ ከማን ሓሰና ግን ትዛረቦ ኣይትፈልጥን ኢኻ፣ ናይ ጽላለ ስለ ዝኾነ፣ ናይ ጽላለ ስለ ዝኾነ ሸለል ንብለካ ንኸውን። ምናልባት ኩሉ ግዜ ህዝብና፣ ህዝቢ ኤርትራ ብሰንኪ እዚ ጉሪላ ማሕበር ለማኖ ትግራይ ዝተኣወጀሉ ኲናት ክሳራ ከፍሉ። 90,000 ህዝቢ ተሰጒጉ፣ 90,000 ህዝቢ ተሰጒጉ ንብል ኩሉ ግዜ። እዚ ቀሊል እዩ። ልዕሊ 1 ሚልዮን ህዝብና ብህዝቢ ትግራይ ጤል ጠብዮም ኣለዉ ስድራ ቤትና። ርኡይ ብዓይኒ ዝተጨበጠ እየ ዝብለኩም ዘለኹ። በዓል 100 ላም 100 ከብቲ ወሲዶም ተጋሩ። ንሱ ተሓሪዱ ሓመድ ኣዳም ኣይለበሰን፣ ኣብ መገዲ ተቐቲሉ። 300 ጤለ በጊዕ ኣብኡ ተቐቲሉ ሓመድ ኣዳም ኣይለበሰን። እዚ ኩሉ እኽልን እዚ ኩሉ ዝነበረ ክዳውንትን ኣብ ሳልሳይ ወራር ኩሉ እዚ ተጋሩ ወሲዶም። እስኪ እቶም ደለይቲ ለውጢ ትበሃሉ እስኪ ተዛረቡ ብዛዕባ እዚ። ተዛሪብኩም ትፈልጡ ብዛዕባ እዚ? እስኪ እቶም ብሽሞም ዝሽቀጦም ዘሎ ኣሕዋትኩም ደቅኹም ንኣሜሪካ ዝኸድሉ ዘሎ ተጋሩ ተማጒትኩም ትፈልጡ? ኣበይ ድሉ እቲ መሰል ዝበሃል ናይ ደቂ ሰባት ነቲ ማለት? ደለይቲ ሰላም፣ ደለይቲ ለውጢ፣ ፍትሒ ዝበሃል ኣበይ ኣሎ እቲ ፍትሒ? እስኪ ቅድም ነዚኦም ፍትሒ ሃብዎም። ህዝብና ትህረም ኣሎ ብሰንኪ ትግራይ። ብሰንኪ ትግራይ። ስለዚ እዚ ኩሉ እዚ ግፍዒ ወሪዱ፣ ገለ ነገር ዘይበልካ፣ ገለ ነገር ዘይበልካ፣ ሕጂ፣ ውሃ ተገምጠል ተኮይኑ ምፅእ ኢልካ፣ ኣብዚ ሕጂ ሓደ ፃድቕ ትከውን ንህዝቢ ኤርትራ። ኣርካናት ገድሊ ክሳብ ሕጂ ጫማኦም ኣይቀየሩ። ኣርካናት ገድሊ ክሳብ ሕጂ ክዳኖም ኣይቀየሩ። ሕሉፍ ሕሉፍ እቲ እውን መሃያ ዝበሃል ዘይብሉ ነዚ 400 ውሒድካ፣ 300 ናቕፋ ውሒድካ ትገብር ዘለኻ ካበይ? ብሓሶት ሃገር ክትዕኑ፣ ብሃገር ህዝብን ህዝብን ክተባልዕ፣ እዚ እቲ ዕላማታት ናቶም እሞ ሓሳብ በትሪ ሓቅስ ትቐጥን እምበር ኣይትስበርን እያ። ኩሉ ሓሶታት ርኢና ሰሚዕና እባ ኣብ ተግባር ዝረኣናዮ ነገር ግን የለን። ዘይፈከርዎን ዘይኳዓትዎን ጉድጓድ የለን። ዘይጨደርዎን ዘይረገጽዎን ጽርግያን የለን። ነታ ስፍራ ጀጋኑ ሃገረ ኤርትራ ግን በቲ ሓንቲ ጫምኡ ክረግጻ ዝኽእል ዓቕሚ ዘለዎ ሰብ የለን። ስለዚ ንህግደፍ ክጸርፍ ዝኽእል ልሳን ክህሉ ይኽእል እዩ። ኣእዳው ኣጻብዕ ንህግደፍ ዝጥንቅፋ ግን የለን። ኣንኳን ንስኻትኩም ዋላ እታ ሓያል ትበሃል ዓለም እውን ኣፍንጫ ህግደፍ ክትጥንቅፍ ትኽእል የላ። ህግደፍ ሰብ ሪም እዮም፣ ሰብ ትብዓት፣ ሰብ ጅግንነት፣ ሰብ መትከል፣ ሰብ ትብዓት እዮም፣ ሰብ ሓቀኛ ጎደና እዮም። ስለዚ ሓቂ ትቐጥን እምበር ኣይትስበርን፣ ንግዚኡ ንጠምን ንቐጥን እምበር የለን፣ ኣይነበረን፣ ክህሉ ኸኣ ኣይክእልን እዩ። ስለዚ በዚ ኣጋጣሚ ኩሉ ግዜ መን ኢኻ ኣይትጋገ ትብል ዘለኻ? ተጋገኽዎ ነገር እንታይ ኣሎ? ስለዚ ምናልባት እታ ናይ ጀብሃ ትብል እንድያ፣ እታ ጀብሃ ትሕመኩም፣ ንኹሉ ይኮንኩን፣ እታ ናይ ጀብሃ ትብል እያ ፈንጥራዕ ፈንጥራዕ ተብለኩም። ንኹሉ ይኮንኩን ኣነ፣ ነቲ ማእዝኑ ስሒቱ ዝኸይድ ዘሎ ጀብሃ እያ። ጀብሃ ናይ ሓሰውቲ ናይ ቀተልቲ ይኮንኩን ዝዛረብ ዘለኹ። ነቶም ንሃገር ራሕሪሖም ዝኸዱ፣ ካብ ህዝባዊ ሓይልታት ይኹን ዋላ ካብ ተጋድሎ ሓርነት ኤርትራ። ሕጂ ዝበዝሑ ኣኽላባት መን እዮም እንተልካ ንሶም እዮም። ፍተዎ ጽልኣዮ። ካብኦም ከ ለባማት ኣለዉ ኣለዉ፣ ንፉዓት ከለዉ ኣለዉ። ዝበዝሑ ኣኽላባት ግን ካብኦም ኢና ንርኢ ዘለና። ወዲ 80፣ ወዲ 70 ዓመት ሃገር ናፓል እናተቓጸለት ገዲፉ ሕጂ ሓላይ ክመስል በየናይ መንጽር ክወሓጥ። ስለዚ ነቶም ኣንፈቶም ተዛረቡ ዘለኻ ከይተዛረብካ፣ ምኽንያቱ ቅድሚ ሕጂ እውን ኣልዒል ኣቢልናዮ ክንደይ ጥራዕራዕ ስለ ዝሰማዕና ማለት እዩ። ሕጂ እንድሕር ርኢናዮ እሱ እዩ እቲ መመኽንያታ ዝጥቀመሉ ዘሎ፣ እቲ ኣብ ጀብሃ ዝነበረ፣ ኣብ ህዝባዊ ሓይልታት ካብ ሻድሻይ ወራር ንድሕሪት ዘሎ ሃዲሙ ዝመፀ፣ ቅድሚኡ ዝመፀ፣ እሱ ሕጂ መመኽንያታ ናይ ፖለቲካ ዝጥቀም ዘሎ። እዚኻ ክንዲ ንቤተክርስትያን ህግደፍ ክእለ ኣለዎ። ህግደፍ መን እዩ? እስያስ። እስያስ ጥራሕ ዝመስሎ ኣሎ። እስያስ ከም ሰብ ጅግና ተጋዳላይ ውልቀ ሰብ። ሃገረ ኤርትራ ግን ናይ ህዝቢ ኤርትራ እያ። ሃገረ ኤርትራ ክትህሉኻ ህዝቢ ኤርትራ እዩ ዋጋ ዝኸፍለ። መጋድልትኹም ወይ መቓንቕንትኹም ሓደ እስያስ ኮይኑ፣ ከምዚ ናይ ጋንታ ኩዕሶ ኮይኑ፣ እስያስ፣ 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 ኩሉ እዚ ብረዲ ሓሰና ዝዝረብ ዘይኮነ፣ ብሓፈሻ እቶም ሓደ ሓደ ዝተኣኻኸቡ ኣንስቲ ኮና ሰብኡት እውን ንሰምዕ ስለ ዝኾንና፣ እዚኣቶም እውን ብጀካ ሓሶት ዘምጽኦ ወይ እውን ዝገብርዎ ነገር ከም ዘየለ በዚ ኣጋጣሚ ኩሉ ህዝብና እውን ከቕልበሉ እዩ። ዘየቕልበሉ እውን ኣይኮነን። ደላይ ሰላም፣ ደላይ ንህዝቢ ኤርትራ ብልጽግና ግን ንህዝቢ ኤርትራ ዝጣበቐሉ ሰብ ርእየ ኣይፈልጥን እየ። ብዘይካ ኩሎ እዚኦም ደለይቲ ለውጢ ዶ ደለይቲ ገለ ንብሎም ኣዘራርባ ዝዛረቡ ባዕላቶም፣ እዚ ኩሎም ናይ መን ደገፍ እዮም ዝዛረቡ? ናይ ትግራይ። ልሳን ትግራይ። ምኽንያቱ ትግራይ ዝኣበሰቶ የለን ይብሉኻ። ትግራይ ዝወረረቶ መሬት የለን ይብሉኻ። ትግራይ ዝኣወጀቶ ኲናት የለን ይብሉኻ። ትግራይ ዝዘመተቶ ተጋሩ እዮም ኩሎም። እንታይ ዘረባ ኣለና? ብሽምና ገይሮም ዝሽቅጡ ኩሎም እዚኦም እዮም። ተዘምቱ ባዕልና ንፈልጥ፣ ዝተቐትሉ ባዕልና ንፈልጥ፣ ዝተበደሉ ባዕልና ንፈልጥ። ስለዚ ኣነ ዓይነይ ዝረኣዮ ኣይረኣኻን፣ እዝነይ ዝሰምዖ ኣይኮንኩን። ዓይነይ ዝረኣዮስ ኣይረኣኻን ኣይትብልዎም። ህዝቢ ኤርትራ ቅድም ቀዳድም ክትጣበቕሉ እንተዝኾነ ነርኩም፣ ኣብ ልዕሊ ህዝቢ ኤርትራ ዝተኣወጀ ኲናት ብህዝብን መንግስትን ማሕበር ለማኖ ትግራይ እዩ። ስርዓት ናይ ሃይለ ስላሴ ንፈልጥ፣ ታሪኽ ጸኒሕና እዩ። ስርዓት ናይ ደርጊ ታሪኽ ጸኒሕና እዩ። ከም ኣብ ሰላማውያን ሰባት ግፍዒ ዝፈጸመ ስርዓት እንተሎ ግን ስርዓት ማሕበር ለማኖ ትግራይ እዩ። ንሱን ህዝቡን፣ ወላ ህዝቢ ትግራይ። ህዝቢ ትግራይ ሓደ ካብቲ ከም ዳይናሶር ክጸንት ዘለዎ ኣረሜን ህዝቢ እዩ። ስለምንታይ እንተኢልኩምኒ፣ ህዝቢ ትግራይ ንህዝቢ ኤርትራ ከጽንት ለይትን ቀትርን ደቂሱ ዘይፈልጥ ኣረሜን ህዝቢ እዩ። ንብረት ህዝቢ ኤርትራ ዝዘመተ ኣረሜን ህዝቢ። ካብ ሕጂ ጥራይ ዘይኮነ፣ ካብ ኦሪት ዘፍጥረት። ጠላም፣ ካሕዳም፣ ሓሳዊ፣ ሰራቒ፣ መታለሊ፣ ከምዚኦም ሰባት ከኣ ስጋብ ሕጂ የዋህልሉልና ኣለዉ። ከምኦም ከኣ ንበዓል ኣሰና ከኣ ኣፍርዮምልና። ከምኦም ሓደ ክልተ ሓሰውቲ ከኣ ጋዕዝያን ዶ ገለ ዶ ገለ ዶ፣ እዚኦም ኩሎም ወያነ ዝምውሎም እዮም እሞ፣ ህዝቢ ኤርትራ ንቑሕ ካብ ንቑሓት፣ በሊሕ ካብ በላሕቲ እዩ። ሓሳዊ ከኣ ኩሉ ግዜ ተሰዓሪ እምበር ሰዓሪ ኣይኮነን። በትሪ ሓቂ ትቐጥን እምበር ተሰቢራ ኣይትፈልጥን እያ። ስለዚ ብብጻይና ያዕቆብ ገብረመድህን ዝተፈጸመ ጅግንነት ንህዝቢ ኤርትራ ኩሉ ይሕብኖ። ኤርትራ ከኣ እዛ ኣጋጣሚ ከኣ ወላ ዕለት ወርሒ 2 እኳ እንተሃለዎ ቆጸራ፣ ፍሹል ናይ ፍሹላት ወይ ከኣ ሓሶት ናይ ሓሰውቲ ምዃኑ ግን ካብዚ ሎማዓንቲ ከይተሃርመ ተሃሪሙ ዝበሎ፣ ከይሰንከለ ሰንኪሉ ዝበለ ካብኡ ዝበሃል የለን። ክእሰር ኣለዎ ዶ ኣብ እግሩ ክግበረሉ ኣለዎ ዶ ገለመታት ከምኡ ዝበሃል የለን። እዚ ናይ ውልቀኻ ዝበሃል የለን። ቤት ፍርዲ ብያ እዩ። ስለዚ ያዕቆብ ነቲ ዝገበሮ ሓበን ክስምዖ ኣለዎ። ንሕና ኸኣ ኣሕዋቱ ስለ ዝኾንና ሓበን ተሰሚዕና እዩ እሞ ንኹላህና ህዝቢ ኤርትራ ሕቡናት ደቂ ሕቡናት ኢና። ሓድነትና ኩሉ ግዜ ሓደ ልቢ ምስ ንኸውን፣ ኣብ ሓደ ምስ ንኸውን፣ ብጫ፣ ቀይሕ፣ ሰማያዊ ህዝቢ ንዓና ክስዕር ዝኽእል ሓይሊ የለን። ኣብ ዝኾነ ዓለም ደቂ ሰባት እንድሕር ተስተብህሉ ኾንኩም፣ ኣብዚ ዘለናዮ ወለዶ ዋላ እንድሕር ነስተብህል ኮይንና፣ ሓያል ዝኾነ ህዝቢ፣ መሰረት ዘለዎ ህዝቢ፣ ምቕሉል ዝኾነ ህዝቢ፣ መስተውዓሊ ዝኾነ ህዝቢ፣ ብሃገሩን ህዝቡን ፍቕሪ ዘለዎ ክሳዕ ሕጂ ዘይተበከለ ህዝብና እዩ። ስለዚ ነዚ ህዝቢ እዚ ኸኣ ኩሉ ግዜ እንታይ ኢና ክንገብሮ ዘለና? ንሕና መመሊስና ኢና ክንድርዖ ዘለና። ሓንሳእ ተዓዊተ ኢልካ ብዓወት ኣይትሰክርን ኢኻ። ብዓወት ኣይኮናን ንሰክር፣ ብዓወት ከኣ ኣይኮናን ንጀሃር፣ ብልሳን ከኣ ኣይኮናን ቢዕቢዕ፣ ግብሪ ከኣ ንሰርሕ ኢና። ስለዚ እዚ መን እዩ? ህዝቢ ኤርትራ እዩ። እዚ ህዝቢ እዚ ስለ ዝኾነ፣ እዚ ኸኣ መመሊሱ ግን ሓድነቱ ከትርር ኣለዎ። ሎሚ ተዓዊትና ኢልካ ምድቃስ የለን። ድሕሪ ሕጂ እውን ከይንድፈር እንታይ ክንገብር ኣለና? ሓድነትና ክነትርር ኣለና። ሓድነት ልዕሊ ኩሉ ሓይሊ፣ ፍቕሪ ልዕሊ ኩሉ መግቢ። ከይተመገብካ ክትተርር። ስለዚ በዛ ኣጋጣሚ ኩላህና ምናልባት ባና ዘሎ ሓደ ሓደ ተርእዮታት ፍልልያት ብሰንኪ እዞም ሓሰውቲ ይረአይ፣ ኣብ ገለገለ ኣውራጃዊ፣ ኣብ ገለገለ ዓሌታዊ፣ ኣብ ገለገለ ገለ ዝኾነ ኩሉ ግዜ ሓድነትና እንተትሪርና ሕነ ንፈዲ፣ ሕነ ንፈዲ ኸኣ ብርእስና እምበር ብኢድና ኣይኮነን። ኩሉ ህዝቢ ኤሪትራ ዕረ ዝጠዓሞ ህዝቢ እንተሎ ብሰንኪ ማሕበር ለማኖ ትግራይ ዝወረዶ በሰላ እዩ። ህዝብና መዓርን ጠስምን ዝበልዕ ዝነበረ፣ ህዝብና ጮማን ቋንጣን ዝበልዕ ዝነበረ ብሰንኪ ስርዓት ትግራይን ህዝቢ ትግራይን። እዚ ኩሉ ፓላስ ኦፍ ሽረ ተመቐለ ተሰሪሑ ትብሎ ዘለኹም ብገንዘብ ኤርትራውያን። ትግራዋይ ሰሪሑ ይፈልጥን እዩ። ትግራዋይ ከዓ ሰሪሑ ገዛ ድሃነፅ ኣይኮነን። እዚ ኩሉ ብጥልመትን ስርቅን ካባና ዝኸዳ እዮም። ሎሚ ዘይሓልፈሉ ዘይሰረቐ ትግራዋይ ክሓልፈሉ ይክእል እዩ። ስርቂ ከዓ ስራሕ ኢሉ ዝመሃረ ብወግዒ ናብ ኤርትራ ከይዶም ክሰርቁ ዘፍቀደ እዚ ሃዲሙ ዶ ወላ ሰንቢዱ ድመተ ድራኽሞ ርእሲ ተንቤን ምስ ሞተ ከሎ ኣኼስ ናይ ኣረሜን መራሒ ናይ ትግራይ ዝነበረ እዩ። ካብ መን እዮም ክሰርቁ? ካብቲ ሃብታም ዝኾነ ህዝቢ ኤርትራ፣ ካብቲ በዓል ጸጋ ዝኾነ ህዝቢ ኤርትራ ሰሪቖሞ፣ ንብረቱ ዘሚቶሞ፣ ብስሙ ኣሜሪካን ካናዳን ተጋሩ መሊኦንኦ። ተጋሩ ትሪእዎም ዘለኹም ሕጂ ድብሉ ዘለዉ ኩላ ኣሜሪካ ብስም ትግራይ። ኣበይ ኣሎ ኣሕዋትና ኸ? ኣብ ሊብያ ጠፊኦም፣ ኣብ ሰሃራ ጠፊኦም ትብሉ። ብስሞም ግን ቀደም ሰጊሮሞም። ዝተጣበቑ በዓል ሓሰና ተጋሩ ስለ ዝኾኑ እዮም፣ ብተጋሩ ስለ ዝምወሉ እዮም። ስለዚ ንሕና ኩሉ ግዜ ንገብሮ ነገር እንተሎ ወይ ንዛረቦ ነገር እንተሎ ሓድነትና ክተርር ኣለዎ። ሓድነትና ንህላዌና ስለ ዝጠቕመና ኩሉ ኤርትራዊ ኣብ ሓደ ኣካል ክኸውን ኣለዎ። ኩሉ ኤርትራዊ ኣብ ቁም ነገር፣ ኤርትራዊ ኣብ ሂን ምሂን ነንሕድሕድና እንታይ ኣጋጢሙ እንታይ ክንገብር ኣለና። ንሕና ኩሉ ግዜ እንድሕር ሪኢኹም እስራኤል ራእይዎ፣ ከም እስራኤል ዝተጨፍጨፈ ሕብረተሰብ ህዝቢ የለን ኣብ ዓለም። እዞም ኩሎም ፍላሽ ኣብ ኢትዮጵያ ዝኸዱ ሰብ ኣይምርዓዎምን እዩ። ኣገው ተባሂሎም ዓዲ ዘይብሎም ተባሂሎም ፍንፉናት እዮም። ሓደ ኣምሓራይ ሓደ ትግራዋይ ዝወልደለን ኤርትራዊ ካብ ኣገው ኣይወልድን፣ ካብ እስራኤል። ኣገው ተባሂሎም ፍንፉናት ዝነበሩ ኣብቲ ዘመን እቲ እየ ዝብለኩም ኣነ ብሕክያ ብታሪክ። ኣብዚ ሰዓት እዚ ግን ከም እስራኤላዊ ዝሓየለ የለን። እንታይ ስለ ዝኾነ እዮም? እስራኤላዊ እንተሪኢኹሞም ነንሕድሕድ እዮም። ሓደ እስራኤል እንድሕር ሓደ ነገር ቢሉ ንፍልስጤም 70 80 ከይቀተሉላ ኣይድቅሱን። ሓንቲ ሮኬት ናይ ሓማስ እንተመፅያ ልዕሊ 3000 ሮኬት ናብ ሓማስ ከይደን ኣለዋ። ብሓድነቶምን ብትብዓቶምን ደምፅዎ እዩ። ከምኡ ኮይንና ኢና ክንነብር ዝግብኣና። ምክንያቱ ንሕና እውን ዋጋ ልዕሊ እስራኤላውያን ከፊልና ኢና። ስለዚ ቃልሲ ንዓና ክምህረና ኣለዎ። ፖለቲካ ንዓና ክምህረና ኣለዎ። ሽግር ንዓና ክምህረና ኣለዎ። ኣብ ነንሕድሕድካ ዝመፅእ ባእሲ እዚ ንዓና ኣየዋፅኣና። እዚ ከዓ ወያነ ትዘርኦ፣ ንሕና ከዓ እንድሕር ንዓቅዶ ኮይና ዋጋ የብሉን። ስለዚ እቲ ሓያል ስነ ኣእምሮ ኣቋሙ ኣጆና ኣይንሕመቕ። ኩሉ ግዜ ሳላቲ ዘይልዕጠጥ መሪሕነት ህዝባዊ ግንባር፣ ሳላቲ ጠሚ ከሎ ኣይጠመኹን ዝብል ህዝቢ ኤርትራ ንኹሉ ኣሻኺ ዝኾነ ገይሩ እፎይ ኢሉ ዘዕርፈሉ ግዜ በፂሑ ኣሎ ህዝቢ ኤርትራ። እፎይ ኢሉ ዘዕርፈሉ ግዜ ስለ ዝበፅሐ እዚ ፍረ እዚ ከዓ ናቶም ፍረ እዩ፣ ክንዕቅቦ ግን ንሕና ኣለና። ኣቦኻ ዝተኸፍለሉ ንስኺ ክትዕቅብዮ ኣለኪ። ኩላህና ዓቂብና ታሪኽና ብሉፃን ናይ ብሉፅ ነብር ናይ ነብሲ ወከፍ ኤርትራዊ ግዴታን ሓላፍነትን። ስለዚ ያዕቆብ ንሕርክና ያዕቆብ ንመን እዩ ዋጋ ከፊሉ? ንህዝቢ ኤርትራ። መን እዩ ደው ኢሉ ኣብ ጎኒ ያዕቆብ? ህዝቢ ኤርትራ። ብድሕሪኡ ብየማኑ ብቕድሚኡ ደው። ስለዚ ናይ ሎሚ ምሸት በትሪ ሓቅስ ትቐጥን እምበር ኣይትስበርን እያ። ኩሉ ግዜ እንድሕር ከይድካ ከዓ ዓወት ኣሎ። ሓቀኛታት ንኹን። እቶም ሓሰውቲ ኩሉ ግዜ ረኣይዎም። በዓል ሽላ ዶ፣ በዓል ሚርያም ዶ፣ በዓል ገለ ዶ፣ በዓል እዚኦም ዝረኣኹመን፣ ቶማም ኣፍንጫ ዶ፣ በዓል ዝረኣኹሞ ካልድ ዶ፣ በዓል ገለ፣ እዚ ኩሉ ዝሓሰብ በዓል ሓሰና እንታይ ገይሩ? እንታይ ይፈልጥ? ብዋጋ እዩ። ኩሉ ግዜ 1 ሜትሮ ኣይትኸይድን እያ። ሓሳውን ዓፍራን እንድሕር ንፋስ መፂኦ ፋሕ ኢሉ። ሓቂ ግን ሓቂ ዋላ ይቕጠን። ስለዚ ህዝቢ ኤርትራ ኣብ ሓቀኛ ታሪክ ተመርኪሱ፣ ኣብ ሓቀኛ ዕላማ ተመርኪሱ ስለ ዝኸይድ፣ ኩሉ ግዜ ካብ ብድኸድናዮ ሽሻይን ዓወትን ኮይንና ንኸይድ። ዝኾነ መጒቱ ንዓና ዝረትዓን ንዓለም ንሕና እቶም ስደተኛታት ተባሂልና መጒትና ረቲዕና ንዓለም። ኣይከድናን ዲና ዋይት ሃውስ፣ ኣይከድናን ዲና ጀኔቭ። እንታይ ክንገብር ዲና? ኣቲ ቀይናን ዓለም፣ ኣቲ ሓሳዊት ዓለም እንታይ ትፈልጥና? ትማሊ ትማሊ ኣብ ባፅዕ ቅብፀት ብናፓል እናተጠበስና ኣበይ ደኣ ነርኩም ምስ በልናያ እንታይ ደልያ ዓለም? እንታይ እዮም እዚኦም ኤርትራውያን? መዓስ ነቲ መንግስቲ ፀሪፎም? እወ። ምሕጂ ኸዳ ሕጂ እውን ገና ኤርትራውያን ኢና ዝበለ ህዝቢ እዩ። ዕላምኡ ዘይስሕት፣ ኣንፈቱ ዘይስሕት ህዝቢ እዩ። እቶም ገለገለ ከዓ ፅርግያ ፅርግያ ዳውን ዳውን እዮም እዚኦም ድሕና ኩሎም ጓላን ጓልጓላን ቁሩብ ኢኻ ትረክብ ኤርትራውያን እንተዘይኮይኖም ኩሎም ናቶም። ገለ ከዓ ደይ ንቕሓት ስለ ዘለዎም ቆልዑ ስለ ዝኾኑ ደድሕሪኦም ዝኸዱ እውን ኣይተሳእኑን። ስለዚ ንዕኦም ናብ ልቦም መሊስና ናብቲ መገዲ ባቡር ሓዲድና ክንእትዎም ምግባኣና። ዝተጋገየ እንተሎ ንዓ ተመለስ፣ ንዓ ቁረብ፣ ንዓ ስገድ ኢኻ ትብሎ። ኣበይ? ኣብቲ ታሪክ ኣቦታትካ፣ ኣብቲ ታሪክ ኣዴታትካ። ስለዚ ንሕና በዚ ትማሊ በዚ ሎማዓንቲ ዝወዓለ ህዝቢ ኤርትራ ክትሕበን ግባእካ። ሓሰና ረድዮ ሳጥናኤል ግን ገና ኣይፈለጥካየን ህዝቢ ኤርትራ እምበር ቆንቁንካ ሓንጎልካ ከምዚ ናይ ኣኮኻ መለስ ዜናዊ ጋሕ ክትብል ኢኻ እምበር ተፍርዮ ነገር የብልካ፣ ትገብሮ ነገር የብልካ፣ ትሰርሖ ነገር የብልካ። ሓሳዊ፣ ሓሳዊ፣ ሓሳዊ ኣዳራሽ ገዛ መዕነዊ ኢልናካ ኣለና እሞ ረድዮ ሓሰና ወይ ከዓ ሳጥናኤል ምስ መን ከም ትዛረብ ፍለጥ። ድሕሪ ሕጂ እውን እንታይ ከም ትገብር ፍለጥ። ድሕሪ ሕጂ እውን ደፍልጥ ሓንጎል ስለ ዘይብልካ ግን በዛ ኣጋጣሚ እዩ። ስለዚ ናይ ሎማዓንቲ ኣርእስትና በትሪ ሓቂ ትስበር እምበር፣ እባ ትቐጥን እምበር ኣይትስበርን እያ ትብል። ህዝቢ ኤርትራ መጒቱ ይረትዕ። ተታኺሱ የድምዕ። መን ከምዚ ህዝቢ እዚ ኢለ ኣለኹ እሞ እንኳዕ ሓጎሰና። ነቶም ሓሰውቲ ኸዓ ገና ሕጂ እውን ኣብ ርእስኹም ኣለና። እግርኹምን ኣፍኩምን እንተዘይ ረድዮ ሳጥናኤል ገንዘብካ ገንዘብ ወያነ ተገምጢለን ተዘይኮይነን እምበር ኣብ ልዕሌና ትገብሮ ዝኾነ ይኹን የለን እናበልኩ በዚ ክዓጹ እየ። ሓንቲ ግን ከጋብዘኩም ደልየ ኣለኹ። እታ ደጋብዘኩም ግን ሃገራዊ መዝሙር እያ። ሕጂ ሃገራዊ መዝሙር ናትና ራእይዋ። ካብ መጀመርያ ስጋብ እዚ ሕጂ ዘሎ ናይ ሃገራዊ መዝሙር ናትና። ሃገራዊ መዝሙር ናትና ኣዝዩ ኣቓልቦ ዝግብኦ፣ ኣዝዩ ጠቓሚ ዝኾነ ሃገራዊ መዝሙር ኣለና እሞ፣ ሃገራዊ መዝሙር እስኪ ናብኣ ከስግረኩም እየ መወዳእታ። እንሕሞ ሓንሳብ ኤሪ። ሓራይ ረኺበያ። እምበዓር ከምቲ ልሙድ ኩሉ ግዜ መደብና መደብ ደቂ ሓደ ልቢ፣ በትሪ ሓቅስ ትቐጥን እምበር ኣይትስበርን እያ ዝብል፣ ንሕና መጒትና ዝረታዕናላ ዕለት 12 ዝተዓወትናላ ኢና እሞ፣ እቲ እናትረርና ሓሳዊ ሓሳዊ ኣዳራሽ ገዛ መዕነዊ እንዳበልና በዚ ኣርእስተይ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ማለት እዩ፣ ከምቲ ወትሩ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም፣ ንዕም እኳ ክብርን ሞሳን ሓበንን ሰማዓዮም። ወትሩ ዓወት ነዚ ጅግና ህዝቢ፣ ወትሩ ዓወት ነዚ ጽኑዕ መንግስቲ እናበልኩ፣ ሕጂ ብሃገራዊ መዝሙር ክፋነወኩም እየ እሞ፣ ጽን ኢልኩም ስምዕዋ።